ስውርቲ ኣፍቃሪት፣ ሓዳስ ናይ ትግርኛ ፊልም። ፍቕሪ ብዓይኒ ዘይረአ፣ ብኢድ ዘይጭበጥ ሓደ ረቂቕ ሓይሊ ምዃኑ ዝበዝሓና እንሰማምዓሉ ጉዳይ እዩ። በንጻሩ ፍቕሪ ዝሓዞ ሰብ ገለን ባህሩ ክቕጥን፣ ገለን ናብ ዕዙም ክቕየር፣ እዚ እውን ብተደጋጋሚ ኣብዛ ጋህዲ ዓለም እንዕዘቦ ሓቂ እዩ። ሓንቲ ሓዳስ ዓለም ትምስረት ኣላ እሞ፣ ጤሳ ዝደለኹም ተመዝገቡ መጺኡ። እቲ ክንደይ ገርሂ ሰብ እዩ ዘሎ ኣብዚ ዓለም። ሕጂ ተዘይተጠራጢረሞ ኣይማዛዝን እየ ማለት እዩ። ህይወት ብራይ ትርጉም። ካብዚ ወጻኢ ስውርቲ ኣፍቃሪት ተፈጢራ እንክስማዕ ግን እምበረ መጠን ዘደንጹ። ከመይ ዘየደንጹ? ሓንቲ ንሶም ስውርቲ ዝብልዋ ኣፍቃሪት ድያ ወይ ተፈቃሪት እያ እታ ታርጌት?